Eritrean Believers Church. ኣምላኽ ይመስገን። ስለዚ እቲ ትጥምቶ ነገር ኣብ ህይወትካ ብጣዕሚ ዓቢ ተራ ኣለዎ። ኣብ ጉዕዞኻ ዓቢ ተራ ኣለዎ። ኣብ ኣገልግሎትካ ዓቢ ተራ ኣለዎ። ኣብ ደቅኻ ዓቢ ተራ ኣለዎ። ኣብቲ ክትበጽሖ ትደሊ ዕላማ ዓቢ ተራ ኣለዎ። ስለዚ ወግሐ ጸብሐ ትሪኦ ነገር እንታይ እዩ? ወግሐ ጸብሐ ናብ መስቀል እንድሕር ደኣ ትጥምት ኮይንካ ሓይሊ ትማቐል። ወግሐ ጸብሐ ናብ መስቀል ትጥምት እንድሕር ደኣ ኮንካ ክብሪ ትማቐል። ወግሐ ጸብሐ ናብ መስቀል ትጥምት እንድሕር ደኣ ኮይንካ ንዓኻ ደው ክብለካ ዝኽእል ሓይሊ የለን። ሓደ ሰብ ደሞዝተኛ እሞ ጽቡቕ ናይ 6 ወርሒ ናይ ዓመት ሙሉእ ገዛ ክራይን ናይ መግብን ገለ ክኸፍል ዝኽእል ኩሉ ዝተኸዘነ ገንዘብ ዘለዎ ስራሕ ተሰጒካ ተልኩሞን ሓደ ኸዓ ሴቭ ዘይገበረ ናይ 2 ወርሒ ጥራይ ዘለዎኦን ስራሕ ተሰጒካ እንተልኩሞን መን እዩ ፓኒክ ዝኣትዎ? ምኽንያቱ ዋላ ሓንቲ ድሕሪ 2 ወርሒ ሆምለስ ክኸውን እየ ኢሉ ኢንፌሪዮሪቲ ዝኣትዎ መን እዩ ማለት? እቲ ዝተኸዘነ ነገር ዘይብሉ። እቲ ዘለዎ ግን እንታይ ዝብል? ኦኬ ኢሉ ይስሕቆ። ጸገም የለን፣ እንታይ ኢኻ ትብል? ትብዓት ኣለካ ሽዑ። ምናልባት እግዚኣብሔር ዘዳለወለይ ነገር ኣሎ። ምኽንያቱ ዝተኸዘነ ነገር። ሕጂ መንፈሳዊ ነገር ካብ ላዕሊ፣ ካብቲ ጎይታ ኣብ መስቀል ዝተሰቐሎ፣ ካብቲ ጎይታ ዝወድኦ ነገር፣ ዝተፈጸመ ነገር ውሽጥኻ እንድሕር ደኣ መሊኡ፣ ኣብ ቅድሜኻ ዘጋጥም ነገራት ንዓኻ ትስሕቆ እምበር ምንም ኣይገብረካን። ሽዑ ኣይኮንካን ትደልዮ ንእግዚኣብሔር። እግዚኣብሔር እንታይ እየ ክገብር ኣይኮንካን ትብል ሽዑ። ስራሕ ምስ ተሰጎግካ እንታይ እየ ክገብር ኣይኮንካን ትብል። ነገር ዓለኻ ምስ ተጸበልካ እንታይ እየ ክገብር ኣይኮንካን ትብል። ዝተኸዘነ ነገር፣ ዝተቐመጠ ነገር፣ ወግሐ ጸብሐ ትጥምቶ ነገር፣ ወግሐ ጸብሐ ትብህጎ ነገር፣ ወግሐ ጸብሐ ሃረር ትብሎ ነገር ክህሉ ከሎ ግን ኣምላኽ ይመስገን። ሃሌሉያ። ድንገት ገለ ነገር ክመጽእ ከሎስ ጎይታ ደበኽ እዩ ዝብል። ሃሌሉያ። ድንገት ገለ ነገር ክመጽእ ከሎ እቲ ዝተኸዘነ ነገር እዩ ዝወጽእ። ሃሌሉያ። ስለዚ ወግሐ ጸብሐ ናብ መስቀል ክንጥምት ከለና ሓይልና እንዳተሓደሰ ይኸይድ። ንምንታይ ቴሌፎንና ኩሉ ግዜ ቻርጅ ንገብር? ሓንቲ ቻርጅ ጌርና ዘይንውዳእ ስቕ ንብል? ክንደይ ኣለና ኣብ ቦርሳና ቻርጀር ሒዝና ንኸይድ? ደሓን ገዛ ምስ ከድኩ ከማን ኣይንብልና። ማዕረ ክንዱይ እዩ ኢምፖርታንት ንዓና። ኣብ ዝኸድና ክንከይድ ከለና ቻርጀር ኣይንርስዕን ኢና። ዝረሳዕና ተረሳዕና ቴሌፎን ኣይንርስዕን ኢና። ሽንቲ ቤት እውን ሒዝና ኢና ንኣቱ። ክንደይ ኢና ንመስቀል ሽንቲ ቤት ሒዝናዮ ንኣቱ? ክንደይ ኢና ንመስቀል ኣብ ቦርሳና ሒዝናዮ ምሳና ንኸይድ? ክንደይ ኢና ንመስቀል ኣብ ኩሉ ጉዳይና፣ ኣብ ህይወትና ኩሉ ግዜ ናብራና ንገብሮ? እግዚኣብሔር ዝተመስገነ ይኹን። ጎይታ ነመስግነካ ኣለና። ስለ ቃልካ ነመስግነካ። ኣብ ቃልካ ሓይሊ ኣሎ። ቃልካ ምንጋፍ ኣሎ። ቃልካ ህይወት ኣሎ። ሽም የሱስ ብቃልካ ጌርካ ኣብ ህይወትና ምልዋጥ ግበር። ኣብ ህይወትና ምጥዓይ ግበር። ኣብ ህይወትና ምሕዳስ ግበር። ሽም የሱስ ክርስቶስ ጽባሕ ጽባሕ ናብ መስቀል ክንጥምት ምርዳእ ናትካ ንደሊ ኣለና። ኣብ ጸጽባሕ ናባኻ ክንጥምት ረድኤት ናትካ ንደሊ ኣለና። ብቃልካ ጌርካ እግዚኣብሔር ካብ ጉድጓድ ኣውጻና። ብኢየሱስ ስም ኣሜን። ኣብ ገላትያ ምዕራፍ 3 ቁጽሪ 1 እንታይ እዩ ዝብለና? ኣቱም ዓያሹ ሰብ ገላትያ። ብጣዕሚ ገሪምዎ። ከመይ ብርቱዓት ነይርኩም ሰብ ገላትያ? ከመይ ሓያላት ነይርኩም ሰብ ገላትያ? ከመይ ንጎይታ ሃረርቲ ሰባት ነይርኩም ሰብ ገላትያ? ከመይ በቃ ሓዊ ሓዊ ትጨንዉ ነይርኩም ሰብ ገላትያ? ከመይ ጋሻ ትቕበሉ ነይርኩም ሰብ ገላትያ? እንታይ ዘይነበረኩም? ካበይ መጺኡ እዚ ኩሉ? ናብ ጎይታ ይጥምቱ ስለ ዝነበሩ፣ ናብ መስቀል ይጥምቱ ስለ ዝነበሩ፣ ነቲ ኣብ መስቀል ዝተሰርሐ ስራሕ ይጥምቱ ስለ ዝነበሩ፣ ነቲ ኣብ መስቀል ዝተሸንከረ ክርስቶስ ይጥምቱ ስለ ዝነበሩ፣ ኣብ መስቀል ዝተገበረ ነገር ይዝክሩ ስለ ዝነበሩ፣ ኦል ሳደን ግን እንታይ ኮይኖም? ዓይኖም ሽፍት ገይሮም። ካብ ጸጽባሕ ናብ መስቀል ምጥማት ዝነበረ ነገርሲ ብኻልእ ምድራዊ ነገር ተተኪኡ። ቀደም የሱስ ክርስቶስ ኣብ ቅድሚ ዒንትኹም ከም ስቑል ኮይኑ ተሲእሉ ነይሩ። ቀደም የሱስ ክርስቶስ ኣብ ቅድሚ ዒንትኹም ከም ስቑል ኮይኑ ተሲእሉ ነይሩ። ኩሉ ግዜ ትርእዎ የሱስ እዩ ነይሩ። ኩሉ ግዜ ትጥምትዎ መስቀል እዩ ነይሩ። ስለዚ ድማ ኣይትደኽሙን ነይርኩም፣ ኣይትሕለሉን ነይርኩም። ሕጂ ዳ እንታይ ኮንኩም ናይ ዓያሹ ስራሕ ትሰርሑ ኣለኹም? ጥዒምኩሞ ከለኹም፣ እቲ ብሰላም ምእታው ምውፃእ ጥዒምኩሞ ከለኹም፣ እቲ ጎይታ ኣብ ኩሉ ኩነታት ደበኽ ክብለልካ ጥዒምኩሞ ከለኹም፣ እቲ ጎይታ ምንጋፍ ክገብረልኩም ከሎ ዝረኣኹሞ ነገር ሲ፣ እዚ ኩሉ ጥዒምኩም ከለኹም ሲ ከመይ ጌርኩም ዓያሹ ትኾኑ? ዓያሹ ኢልዎም። ዘመቸም ዓሻ ትብሎ ኣብ ፈጠቕ ይብል። ግን ሓቂ ሓቂ ስለ ዝኾነት ናይ ዓያሹ ስራሕ ምዃኑ፣ ዝሰርሕዎ ዝነበሩ ስራሕ፣ ዓይንኻ ካብ ጎይታ ግልል ምባል፣ ካብ መስቀል ግልል ምባል ማዕለ ክንደይ ደንጀር ምዃኑ። ኢና ኣብ ጸጽባሕ መስቀል ንሓስብ ነርና። ሕጂ ግን ብዙሕ ነገር ንድሕሪት ሕዘና ዘሎ፣ ምድራዊ ነገር፣ ስጋዊ ነገር፣ ድስቲ ኩስኩስቲ፣ ናብራ፣ ኩነታት ናይ ዓለም። ምጥማትና ናበይ ክኸውን ዝግብኦ? ኤቭሪ ደይ እንታይ ክንገብር ንሰርሕ ኣለና? ጽባሕ ንግሆ ዝበለጸ ህይወት ክህልወና ዶ ኣይኮነን? ኣብቲ መንፈሳዊ ህይወትና ማዕረ ክንደይ ጽባሕ ንግሆ ዝበለጸ ህይወት መታን ክህልወኒ፣ ጽባሕ ዝኾነ ይኹን ኩነታት ኣብ ቅድመይ ክመጽእ ከሎ መታን ክብድሆ፣ መታን ክሰግሮ፣ መታን ክጥሕሶ። ኣምላኽ ዝተመስገን ይኹን። ዕብራውያን 12 ቁጽሪ 2 እንታይ ይብለና? ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ እንታይ ዝገበረ? መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማር እምነትናን ደምዳሚያን ኢየሱስ እንታይ ንግበር? ናብቲ ሕፍረቱ ንዒቑ ንዓና ክብል፣ መታን ከይንደክም፣ መታን ከይንሕለል፣ መታን ኣብ ጸልማት ህይወት ከይንመላለስ፣ መታን ኣብ ተስፋ ምቑራጽ ከይንመላለስ። ጎይታ የሱስ ክርስቶስ ኣብ መስቀል ክስቀል ከሎ፣ ሓይሊ መስቀል እኮ ካብ ባርነት እዩ ነጻ ዝገብረካ፣ ካብ መርገም እዩ ነጻ ዝገብረካ፣ ካብ ጥፍኣት እዩ ነጻ ዝገብረካ። ዘላለማዊ ኣቦ ይኾነካ። ዘይገድስ እቲ ናይ ምድሪ ነገር፣ ክንድኡ ዝኸውን ኣቦ ግን የለን። ሽምካ ኣብ መዝገብ ህይወት ይጸሓፍ። እቲ ቅድሚ ምምስራት ዓለም እግዚኣብሔር ብዛዕባና ዝተዘረቦ ኣብ መስቀል እኮ ይፈጺምዎ። ብዛዕባይን ብዛዕባኻን እግዚኣብሔር እኮ ቅድሚ ምምስራት ዓለም እዩ ዝሓስብ ነይሩ። ሃሌሉያ። ብዛዕባኻ እኮ እግዚኣብሔር ምኽሪ ኣለዎ። ብዛዕባኻ እኮ እግዚኣብሔር ምኽሪ ኣለዎ። ቅድሚ ዘመናት፣ ቅድሚ ዘመናት እግዚኣብሔር ብዛዕባይን ብዛዕባኹም ዝተዛረቦ ነገር ኣሎ። ቅድሚ ምምስራት ነገራት፣ ነገራት ቅድሚ ምዃኖም እግዚኣብሔር፣ ሃሌሉያ፣ ኣጀንዳ ስለኻ ኣለዎ። ነገራት ቅድሚ ምዃኑ እግዚኣብሔር ብዛዕባኻ ዝሓስቦ ሰናይ ነገር ኣሎ። ሃውኤቨር፣ ኣብ ጸጽባሕ ወግሐ ጸብሐ ንሓስቦ ነገር ግን እንታይ እዩ? ወግሐ ጸብሐ ንጥምቶ ነገር እንታይ እዩ? ትሕት ኢሉ ኣብኡ እንታይ ይብለና? ምእንቲ ከይትደኽሙን ነብሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ እንታይ ግበርዎ? እግዚኣብሔር ኣምላኽ ዝተመስገነ ይሁን። እምበኣር ሓንሳብ ዓይንኻ ካብ ናብ ጎይታ ምጥማት፣ ሓንሳብ ዓይንኻ ካብ ናብ መስቀል ምጥማት ብዘጉደልካዮ ቁጽሪ ድኻም ተጠቕሊሉ መጻካ። ወግሐ ጸብሐ ወንጌል፣ ወግሐ ጸብሐ መስቀል፣ ወግሐ ጸብሐ እቲ ስለኻ ዝተሰቐለ ክርስቶስ ኣብ ልብኻ ተዘየቋጺርካዮ፣ ብኡ መጠን ድማ በዓል ድኻም፣ በዓል ተስፋ ምቑራጽ፣ በዓል ምሕላል፣ በዓል ሕሜት፣ በዓል ጽልኢ፣ በዓል ሻራ፣ ቆጺርኩም ዘይውዳእ ሓንጀ መንጂ ናይ ጸላኢ እንታይ ይኸውን? ምኽንያቱ ሰብ ዝሪኦ እዩ ዝመስል። ሰብ ዝሪኦ እዩ ዝመስል። እዚኣ ኣይንረስዓያ። ስለዚ እምበኣር ትሪኦ ነገር ብዙሕ ስለ ዝኾነ ኣብ ስራሕ፣ ኣብዛ ዓለም ክንኣቱ ክንወፅእ ከለና ኣብ ኣሜሪካ ስለ ዘለና ንሪኦ ብዙሕ ነገር ስለ ዝኾነ ነቲ ብዙሕ ነገር ንሪኦ በቲ ወግሐ ጸብሐ ናብ መስቀል ምጥማት ጌርና ክዕብልሎ ተዘይክኢሉ፣ ክሽፍኖ ተዘይክኢሉ ገለ ነገር ንዓኻ እንታይ ጌርካ ኣሎ ማለት እዩ። ከድክመካ ዝኽእል፣ ሓይልኻ ክመጡ ዝኽእል፣ ጸጋኻ ክወስድ ዝኽእል፣ መንፈሳዊ ነገርካ ክወስድ ዝኽእል፣ መንፈሳዊ ምልምማድካ ክወስድ ዝኽእል፣ መንፈሳዊ ቋንቋኻ ክወስድ ዝኽእል። እንታይ ዓብዪ ዓንተ ወይ ዝበልክዎ ገለ ነገር ውድቕ ኢልካ፣ ኣብ ክንዲ በቃ ናይ መንፈሳዊ ቋንቋ ክንዲ ትዛረብ የሱስ ጎይታ እግዚኣብሔር ይመስገን፣ ኢልካ ክንዲ ትዛረብ፣ ናይዛ ኣብዚ በዚ የማን ጸጋም ትሰምዖ ገለ ነገር እንድሕር ደኣ ምሉቕ ክብለካ ደሊ ኣሎ፣ ማዕረ ክንደይ ሓይሊ፣ ሰሊኹ ኣትዩ ከም ዘሎ ምልክት እዩ። ብሰብ ግዱስ ዝነበርካ ሕጂ እንድሕር ዘይትግደስ ኣለኻ፣ ናይዛ ዓዲ ሲስተም ወሲድካ ኣለኻ ማለት እዩ። ስለዚ ናብ መስቀል ምጥማት ከድልየካ እዩ ማለት እዩ። ብሓውኻ ዘይትግደስ፣ ብሓፍትኻ ዘይትግደስ እንድሕር ደኣ ኣለኻ፣ ናብ መስቀል ኣይትጥምትን ኢኻ ዘለኻ ማለት እዩ። ወግሐ ጸብሒ ናብ መስቀል ምጥማት ግን ሃሌሉያ፣ በቃ ተማቓሊ ኣምላኻዊ ባህሪ ይገብረካ። ሃሌሉያ። ወግሐ ጸብሒ ናብ ጎይታ ምጥማት ግን ፍሉይ ሰብ ይገብረካ። ሃሌሉያ። ወግሐ ጸብሒ ናብ መስቀል ምጥማት ግን ብሰማያዊ ሓሳብ ምምልላስ ይገብረልካ። ሃሌሉያ። ካባኻ ዝኸውን ነገር የለን። ካብ ናብ መስቀል ብዝጠመትካ ቁጽሪ ግን ኣምላኽ ዝተመስገነ ህይወትካ እንዳመቀረ ይኸይድ። ኣብ ጸጽባሕ ናብ መስቀል ብዝጠመትካ ቁጽሪ ግን ኣምላኽ ዝተመስገነ ፍቕሪ እንዳዓዘዘ ይኸይድ። ኣብ ጸጽባሕ ናብ መስቀል ብዝጠመትካ ቁጽሪ ግን ኣምላኽ ዝተባረኸ ይኹን መንፈሳዊ ዕዮ ክትዓዪ ትጅምር። ስራሕ እግዚኣብሔር ክትሰርሕ ትጅምር። ህይወትካ ካብ ክብሪ ናብ ክብሪ ትሳገር። ካብ ሓይሊ ናብ ሓይሊ ትሳገር። ምቕናዕን ምስላጥን ይኾነልካ። ሃሌሉያ። ዓለም ከውፃኩም ኣይኮንኩን ወፂአ ኢሉ ጎይታ። ካብ ዓለም ከውፃኩም ኣይኮንኩን መፂአ። ኣብ ዓለም ከለኹም ሰላምኩም ክሕሎ። ሃሌሉያ። ኣብ ውሽጢ ዓለም ከለኹም ጥዕናኹም ክሕሎ። ኣብ ውሽጢ ዓለም ከለኹም ዕረፍቲ ክበዝሓልኩም። ኣብ ውሽጢ ዓለም ከለኹም ምክንዋን ክኾነልኩም። ኣብ ውሽጢ ዓለም ከለኹም ሃሌሉያ ምቕናዕ ምስላጥን ክኾነልኩም። ድኻም ዘበለ ከይጠብቀኩም ኣብ ዓለም ከለኹም ኣብታ ትድክም ዓለም ኮንኮ ይድብለሉ ጎይታ። እዛ ዓለም እዚኣ ሲ ንዓይ እውን ሲ ፈቲናትኒ እያ። ኣነ ሓውኹም ከዓ ትርእዩኒ ኣለኹም፣ በዲሀያ ኣለኹ። ስለዚ ኣብ ዝተወደአ ነገር ተመላለሱ። ሃሌሉያ። ተፈጸመ። በቃ ኩሉ ነገር ፈጺምዎ። እቲ ዓለም ክተድክሞ ኩሉ ነገር ምሽ ሰይጣን እንታይ ገይሩ ንጎይታ ምስ ጠምየ ፈቲንዎ። ከምዚ ክሳዕ ዝጠምስ እንታይ ገይሩ ተጸብዩ? እ? ሓቂ ኣይኮነ። እንታይ ገይሩ ተጸብዩ ክሳብ ዝጠሚ ጽቡቅ ገይሩ ጾም ጸሎት ዝወሰደሉ ግዜ ጎይታ ማለት እዩ። ሽዑኡ ብጣዕሚ ብዘብለጭልጭ ነገር ፈቲንዎ። ጎይታ ግን ስዒርዎ። ሃሌሉያ። ናተይ ናትኩም ድኻም ስዒርዎ። ኣብኡ ስዒርዎ። ሃሌሉያ። ስለዚ ንዓኻ ድኻም ኣይጠብቀካን እዩ። ኣሜን ዶ? ንዓኻ መንፈሳዊ ነገር እምበር ስጋዊ ነገር ኣይጠብቀካን እዩ። ኣሜን። ንስኻ ብመንፈሳዊ ሓለም ዝተመላእኻ ሰብ ኢኻ። ሃሌሉያ። ብመንፈሳዊ ምኽሪ ዝተመላእኻ ሰብ ኢኻ። ሃሌሉያ። ወግሐ ጸብሐ ወንጌል እዩ ቋንቋኻ። ሃሌሉያ። ስለዚ እምበኣር ከይትደኽሙን ነፍሳትኩም ከዓ ከይሕለላንሲ ናብኡ እንታይ ግበሩ? እቱ። ስለዚ ምስቲ ኩሉ ግዜ ኤቭሪ ደይ ኣብ ህይወትና መደብ ነእትዎ ነገር ቀዳማይ ክንሰርሖ ዝግባኣና እምበኣር መስቀል እዩ። ስራሕ ክንከይድ ከለና ዘይንርስዕን ነገራት ኣለዋ። ዘይንርስዕን ነገራት ኣለዋ። ስራሕ ክንከይድ ከለና ቴሌፎን ኣይንርስዕን ኢና፣ ክዳን ምቕያር ኣይንርስዕን ኢና፣ ባጅ፣ እ? ድራይቭ ላይሰንስ ኣይንርስዕን ኢና፣ ፖርቶፊልዮ ማለት ኩላ ተጠቕሊላ ኣላ። እ? መፍትሕ። ሃሌሉያ። እቲ ዝምዕደና ኣምላኽ ሽሙ ይባረኽ። ድሕሪ ሕጂ ይበሉ፣ ድሕሪ ሕጂ ይበሉ፣ ካብ ገዛ ቅድሚ ምውፅአይ ቀዳማይ ዝጥርንፎ መስቀል እዩ። ሓሳብ ክርስቶስ እዩ። ነቲ መድሓኒየይ ኣብ ልበይ ቀዳማይ ዝገብሮ። ሃሌሉያ። መንፈሳዊ ሓሳብ እዩ ልበይ ዝምላእ። ሃሌሉያ። ክልተ ሰለስተ ጥቕሲ፣ which is ሎሚ ዘበን ዋላ ወረቐት ምምሓዝ ኣይድለየካ፣ ናይ ኣብ ቴሌፎንካ ክልተ ሰለስተ ጥቕሲ ኣብ ቅድሜኻ ጌርካ ኣብ ስራሕ ኾንካ ንዕ እንዳስተንተንካ ጎይታ ዝገበረልካ ውዕለት፣ ፍቕሪ ጎይታ፣ ጎይታ ስሌኻ ዝተቆጥቀጦ ምቕጥቃጥ፣ ጎይታ ስሌኻ ዝደመየ ምድማይ፣ ጎይታ ስሌኻትኩም ዝሓለፎ ኩሉ መከራ ጡፍ ዝተባህለሉ ክትዝክር ከለኻ ፍቕሪ ክርስቶስ ኣብ ውሽጥኻ እንዳሰጠመ ይኸይድ። ሃሌሉያ። ማዕረ ክንዱ እኮ እዩ ጎይታ ኣፍቂርና። ስሌኻትኩም ጡፍ ተባሂሉሉ፣ ስሌኻትኩም ተገሪፉ፣ ስሌኻትኩም ጥራሕ ነብሱ ኣብ መስቀል። እዚ ንሰብ እንታሽም ንምዃን ኢሎም ጨርቂ ገይሮም ድሽፍንዎ ደይኮነስ፣ ጥራሕ ነብሱ ምስ ዕርቃኑ። እንታ ከመይ ዓይነት ፍቕሪ እያ እዚኣ? ከመይ ዓይነት ፍቕሪ እዩ? ከመይ ዝበለ ፍቕሪ እዩ ጎይታ ኣፍቂርና? እንታይ እዩ ይባደሎ ኣባና? ንጎይታ ከምዚ ክኸውን ዝገበሮስ እንታይ ይባደሎ ኣባይና ኣባኻትኩምን? እንታይ ፍሉይ ነገር እዩ ደሎ እንቱም ቅዱሳት? እዚ ፍቕሪ እዚ ዕብድ ኣየብለካን? እዚ ፍቕሪ እዚ ኩለንትናኻ ክትወሃብ ኣይገብረካን? እዚ ፍቕሪ እዚ ብኩለን ነገርካ በቃ ንጎይትካ በቃ ሓይለይ ንዓኻ፣ ክእለተይ ንዓኻ፣ ንእስነተይ ንዓኻ፣ ደቀይ ንዓኻ፣ መኪናይ ንዓኻ፣ ኣካውንተይ ንዓኻ ምባልስ ይውሕዶ ዶ? ይውሕዶ፣ ይውሕዶ ኣሕዋተይ። ቅድሚ ምምስራት ዓለም ኮይ ስሌኻ ጎይታ ሓሲቡ። ቀደም ነገራት ከይቆመ ከሎ ኮይ ስሌኻ እግዚኣብሔር ተዛሪቡ። ነገራት ቅርፂ ከይሓዙ ከሎ ኮይ እግዚኣብሔር ብዛዕባኻ መደብ ሒዙ። እግዚኣብሔር ብፁዕ ኢኻ። ብፁዓን ኢኹም። ክቡር ነገር ኣለኩም። ብዘየገድስ ልክ ሓደ ነገር ክነግረኩም። ቅፅሎ ኢና ተናኽፎ እየ። ካባይን ካባኻትኩም እኮ ኣይኮነን። ብኸምኡ ክቡር ዕጫ በፂሕና። ብኸምኡ ወላ ሓንቲ ነገር ዋጋ ከይከፈልና ጎይታ ብዛዕባና ሲ በቃ ብፍቕርና ሓሚሙ። ሃሌሉያ፣ ሽሙ ይባረኽ። ስሌና ክንድዚ፣ ስሌና ዓብዪ ክቡር ዕላማ ምኽሪ ሒዙ ንወዱ ዝለኣኸ ጎይታ ሽሙ ይባረኽ። ስለዚ ካብ መስቀል ምጥማት ክተቋርፅ ከለኻ ድኻም እዩ ዝጠብቀ። ሰምዑ ዶ ኣለኹም? ንሰማማዕ ዶ ኣለና? ክደጋግሙ እየ፣ ምኽንያቱ ካብኡ ንላዕሊ ወላ ሓደ መልእኽቲ የለን። ካብ መስቀል ምጥማት ክተቋርፅ ከለኻ ሓይልኻ እንዳተመፅወ እዩ ዝኸይድ። መንፈሳዊ ነገርካ እንዳደኸመ እዩ ዝኸይድ። ዲፈንስ ሚኒስትሪ ናትካ እንዳተወቕዐ እዩ ዝኸይድ። ምሽ ኢልና ዓንተ ወይ ኤግዛምፕል፣ ሓደ ዓመት ገንዘብ ዘቐመጠ ጌርኩም ቁፀርዋ ነብስኹም። እንድሕር ደኣ ኩሉ ግዜ ወግሐ ፀብሒ ናብ መስቀል ትጥምት ኣለኻ፣ ናብ ጎይታ ትጥምት እንድሕር ደኣ ናብቲ ዝተገበረልካ ነገር፣ ስሌኻ ዝተወደአ ነገር፣ ኩነኔ ናትካ ካንስል ዝኾነሉ መስቀል ትጥምት እንድሕር ደኣ ኣለኻ፣ ኣምላኽ ዝተመስገነ ይኹን። በቃ ምንም ይኹን ምንም ንዓኻ ኣብ ፀፅባሕሲ ክብሪ ኢኻ እንዳወሰኽካ ትኸይድ፣ ሓይሊ ኢኻ እንዳወሰኽካ ትኸይድ። ሃሌሉያ። ስለዚ እቲ ናብ መስቀል ኣብ ፀፅባሕ ምጥማት ኣብ ህይወትና ዝገብሮ ነገር ሓደ ኩነኔ ነፃ ትኸውን። ኩነኔ ዘይብሉ ሰብ ኢኻ ትኸውን። ሃሌሉያ። እቲ ኣብ መስቀል ዝተሰርሐ ስራሕ ሲ ካብ ኩነኔ እንታይ ዝገብር? ነፃ ዝገብር ሓይሊ እዩ። ኣምላኽ ዝተመስገነ ይኹን። ሮሜ 8 ሮሜ 8:33 እንታይ ዝብል? ነቶም ሕሩያት ኣምላኽ ሲ ኢሉ ዝኸሶም መን እዩ? ኣምላኽ እዩ እንታይ ዝገብር? ነቶም ሕሩያት ኣምላኽ ሲ እንታይ ዝገብሮም የለን? ዝኸሶም የለን። ኣምላኽ ዝተመስገነ ይኹን። ቆሎሴ 2:14 ምስኣ እንድሕር ርኢና ክልቲአን ብሓንሳብ ክንርእየን። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ዝተጻሕፈ ጽሕፈት ዕዳ ደምሲሱ ኸዓ ንኡ ኣብ መስቀል ሸንኪሩ ካብ ማእከል እንታይ ገበሮ? ኣምላኽ ዝተመስገነ ይኹን። ኣርሓቆ። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ዝተጻሕፈ ጽሕፈት ዕዳ እንታይ ገይሩ? ደምሲሱ። ስለዚ ጽባሕ ወግሐ ጸብሕ ናብ መስቀል ምጥማት እምበኣር ትርጉሙ ርኣየኩም ደሎ? ጸላኢ ከሳሲ እዩ። ዕድል ተሂብካዮ፣ ጎይታ ኣብ መስቀል ዝወዓለልካ ውዕለት ኣምጺኻ ተደይርኢኻዮ ከሳሲ እዩ። ኣብ ጸጽባሕ ክተርእዮ እንድሕር ደኣ ዘይክኢልካ፣ ካብ ኩነኔ ነጻ ከም ዝወጻኻ፣ ዕዳኻ ከም ተደምሰሰ፣ ኣምላኽ ዝተመስገነ ይኹን። ነቲ ብሕጋጋት ዝቃወመና ዝበኣሰና ዝነበረ ኩሉ ጎይታ እንታይ ከም ዝገበሮ ከም ዝደምሰሶ ክርኢ እንተዘይክኢሉ እንታይ ዝገብር ጸላኢ ኩሉ ግዜ ክኸሰካ እዩ ዝውዕል። ንስኻ እዚ እኳ ዘይፈጸምካ፣ ንስኺ እዚ እኳ ዘይገበርክ እንዳበለ እንታይ ይገብረካ? ክኸሰካ። ካብ ሓወኻ እውን ኣይትርሕቕን ኢኻ እኮ። ናብ ክርስቶስ ተደይ ጠሚትካ ካብ ሓወኻ ኣይትርሕቕን ኢኻ። ደገ ምውፃእ እውን ኣይድለየካን እዩ። ጠመተኻ ናብ ክርስቶስ ተዘይጌርካዮ፣ ናብቲ ስሌኻ ዝሞተ ክርስቶስ፣ ስሌኻ ኩነኔ በቃ ኣብቂዑ ዝበሎ ዝተፈጸመሉ መድረኽ ኣብ መስቀል ናብኡ ክትጥምት ተዘይክኢልካ፣ ምክንያቱ ኩነኔኻ ኣብኡ ተወዲኡ ስለ ዝኾነ፣ ዝኹንነካ ሓይሊ ጎይታ እንታይ ስለ ዝገብሮ? ስለ ዝሸንከሮ። ኣምላኽ ዝተመስገነ ይኹን። ሕጂ እዚ ነገር እዚ ኣብ ውሽጥና ተዘይመሊኡ፣ ወግሐ ጸብሐ በዚ እንድሕር ዘይንኣቱ ዘይንወፅእ ኮይና፣ ክሲ ክመፀና ከሎ ክንስዕሮ ኣይንኽእልን ኢና። ሒዝና እዩ ዘሰጥም ማለት እዩ። እዚ ኣእምሮ እዚ ምዝካር ይደሊ እዩ። ዳስ ዋይ ናብ ወግሐ ጸብሐ ናብ መስቀል ምጥማት ንብል ዘለና። ኣብ ሰሙን ሓንሳብ ሰንበት ሰንበት ኣይኮና ንብል ዘለና። ወግሐ ጸብሐ። ምኽንያቱ ኣብ ዙርያኻ ብዙሕ ነገር ዘይዕርፍ ኣሎ እያ። መን ምስ ኣዕረኻ ፈኻ ኢኻ እሞ ትዕርፍ? መን ምስ ኣዕረፈ? ጸላኢ ወግሐ ጸብሐ ንዓኻ ናብ ሲኦል ንኽወስደካ ኣብ ስራሕ እዩ ደሎ። ዓሻኻ ኣይኮነን፣ ስቕ ኢሉ ኣይኮነን ናብቲ ዓበይቲ ዓበይቲ ሰብ ዝፈርሐን ዓይነት ሓጢኣት ዝወስደካ፣ ናብ ዝሙት፣ ናብ ስርቂ ገለ፣ ናብተን ዓበይቲ ዓበይቲ ይወስደካ ጸላኢ። ሓፍትኺ ዘቀያይመኪ። ተገዲሾ ናብ ዓበይቲ ነገራት ኸይድ። ንኣሽቱ ነገራት ኣለዉ እንዳ ካብ መንግስቲ ኣምላኽ ዘትርፋ። ኣእምሮ ኣለዎ ድዩ? ኣእምሮ ሰይጣን? እ? ሓስብ እኮ እዩ። ይሓስብ ድዩ ንመስልና? ስቕ ኢሉ ድዩ ዝኸይድ ንመስለኩም? ይሓስብ እኮ እዩ። እቲ ስልጣን እዩ ጎይታ ወሲድሉ እምበር እኮ ዓቢ ክብሪ እኮ እዩ ነይርዎ። ዓቢ ስራሕ እኮ እዩ ነይርዎ። ስልጣኑ ውፂ ደርቢዎ እምበር እቲ ኩሉ ጽቡቕ ሓሳቡ ዝነበረ ንኽፉእ ክትርጉሞ ከሎ እኮ ከምኡ ዝበልሕ እኮ የለን። ከምኡ ዝሓስብ የለን። ስለዚ ጸላኢ ንዓኻ ከድክመካ ተደልዩ፣ ክኸሰካ ተደልዩ ብዙሕ ረቀቕቲ ሲስተማት እንዳተጠቐመ እንታይ ዝገብረካ ማለት እዩ። ነዃል እዩ ዝደሊ። ስለዚ ነዃል መዕበሲ ድማ መስቀል እዩ። ሃሌሉያ። ነዃል መዕበሲ እንታይ እዩ? መስቀል። ናብ መስቀል ክትምት ከለኻ ምንም ነዃል ኣይረክብን እዩ ጸላኢ። ክኸሰካ እውን ተደልየ ደም ተኸፊሉለይ፣ እቲ ደም ኣርእዮ። ሃሌሉያ። ዝኸሰና ሓይሊ የለን፣ ደም ፈሲስለይ እዩ። ህያው ዝኾነ ደም። ኣምላኽ ዝተመስገነ ይኹን። ዕብራውያን 10:12። እንታይ ዝብለና? ክርስቶስ ግና ነቶም ዝቕደሱ ብሓንቲ መስዋዕቲ ንሓዋሩ ፈጸሞም እሞ፣ ንሱ ንሓዋሩ እትኸውን ሓንቲ መስዋዕቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጺ እግሩ ክሳዕ ዝኾኑ እናተጸበየ ኣብ የማን ኣምላኽ እንታይ ገበረ? ነቶም ዝቕደሱ ብሓንቲ መስዋእቲ እንታይ ገይርዎም እዩ? ንሓዋሩ ፈጺሙ። ንሱ ንሓዋሩ ትኸውን ሓንቲ መስዋእቲ ስለ ሓጢኣት ምስ ኣቕረበ፣ እቶም ጸላእቱ መርገጺ እግሩ ክሳዕ ዝኾኑ እናተጸበየ ኣብ የማን ተቐመጠ። ኣምላኽ ዝተመስገነ ይኹን። ስለዚ ሓንሳብ ንሓዋሩን ነቲ ንሕና ንሓልፎ ህይወት፣ ነቲ ንሕና ደርገፍገፍ እንዳበልና ንኸዶ ህይወት እንታይ ገይሩ ፈጺምዎ እዩ። ሓንሳብ ደሙ ፍሲሱ እዩ። ሕጂ እታ ንስኻትኩም ንነብሮ ናብሮ ውጽኢት ናይቲ ጎይታ የሱስ ክርስቶስ ኣብ መስቀል ተሰቐሎ ስቕለት እምበር ንሕና ንምልኦ ነገር የለን። ኣምላኽ ዝተመስገነ ይኹን። ስለዚ እቲ ኣብ መስቀል ምጥማት እምበኣር እንታይ ዝገብረካ እንድሕር ኢልና፣ ኣብ ዝተወደአ ነገር፣ ኣብ ዝተፈጸመ ነገር ክትመላለስ ይገብረካ። ብገዛእ ራስኻ ተምጽኦ ነገር ከም ዘየለ ትፈልጥ። ነቲ ዝመጸካ ክሲ መከላኸሊ ይህልወካ። ነቲ ዝመጸካ ኩነኔ መከላኸሊ ይህልወካ። ብደም ከም ተዓደግካ ትፈልጥ። ብደም ምስ ተዓደገ ድማ ኩሉ ግዜ ክቡር ዋጋ ኣለዎ። ሃሌሉያ። ስለዚ እምበኣር ጎይታ የሱስ ክርስቶስ ደሙ ስለ ዘፍሰሰልና፣ ዝገበርካ ተገበርካ፣ ዝኾነ ይኹን ተሓለፍካ፣ ንስኻ ደይኮንካ ሕጊ ምስ ሕጊ ተሓላሊኻ ትወጾሲ፣ ጎይታ የሱስ ክርስቶስ ካብ ተሓላሎ ኣውጺእና እዩ። ኣሜን ዶ? ካብ ሕጊ ምትሕልላው ኣውጺእና ዶ ይውጸና? ካብ ተሓላሎ ናብ ተሓልሎ ኣቲና። ኣሜን ዶ? ፕሬዝ ጋድ። ኣሜን ዶ? ከምኡ እንድያ ነይራ። ግን ተሓላሎ ዶ ከፊእና ነይሩ ምስ ሕጊ? እቲኣ ትፍጽም፣ እቲኣ ኸዓ ግበራ ብላ። ከዚኣ፣ እቲኣ ኸዓ ኣላትካ። ብገለ ሸተት ኢልካ በቃ ኩለን 0። 0 ካብ 10። ጎይታ ምስ መጸ ግን ኣተሓሎ። ኣሜን። ሃሌሉያ። ምሕላው ኮይንልና። ኣሜን። ኩሉ ግዜ ምሕላው ኮይንልና። ምስ ሕጊ ምቅላስ ዘይኮነሲ እንታይ ደኣ ብኸምኡ ምድሓን ኮይንልና። ሪኢኹም ኣለኹም፣ ንሕና ክንወጾ ዘይንኽእል ነገር፣ ንሕና ክንፍጽሞ ዘይንኽእል ነገር ጎይታ ስለ ዝፈጸመን ተፈጸመ ኢሉ። ሃሌሉያ። ተፈጸመ ዝበሎ ናይ መሲልኩም፣ ነቲ ንዓኹም ኩሉ ግዜ ዝኸሰኩም፣ ንስኻ ዘየንበብካ፣ ንስኻ ዘይጸለኻ፣ ንስኻ ሎማዓንቲ ሓሚኻ፣ ንስኻ ሎማዓንቲ ተቐይምኪ ዝብሎ ዝነበረ ኩሉ ክስታት ረማዕ ኣቢሎ። ሃሌሉያ። ኣብ መስቀል ሸንኪርዎ። ሃሌሉያ። ብደሙ ምሕጻብ ኮይንልና። ሃሌሉያ። ስለዚ ኣሕዋቴ፣ ወግሐ ጸብሐ ናብ መን ምጥማት? ወግሐ ጸብሐ በሉ። ናብ መስቀል ክጥምት እየ። ወግሐ ጸብሐ ናብ መስቀል ክጥምት እየ። ሃሩር ድዩ ትኽስ ተብለኩም ዶ? ላላ ስብከተይ። ሽም ከይጠቐስኩም። ኣሜን። ኣምላኽ ዝተመስገነ ይኹን። ስለዚ እምበኣር እንታይ ኢና ንብለና? ወግሐ ጸብሐ ናብ መስቀል ምጥማት። ሃሌሉያ። ነብሳትኩም መታን ከይሕለላ፣ መታን ከይትደኸሙ፣ መታን ኩነኔ ከይመጻኩም፣ ጸላኢ ኩነኔ ሒዙ፣ ክሲ ሒዙ መታን ከይመጻኩም፣ ሓውኻ እውን መጺኡ መታን እንታይ ከይገብረካ፣ ንድሕሪት ከየውርደካ። ሓውኻ እንኳን ተሓር ከውርደካ ክእል እዩ። ንስኻ ንዓይ ከም ዝትብልኒ፣ ንስኻ ንዓይ ከም ዝትብለኒ፣ ፋሚላ እንተኾን ከም ዝገበርካ ኢሉ፣ እዚ ዱስቲ ኩስኩስቲ ዝኣመሰለ ነገራት መዓስ እዩ መሲልኩም? ወግሐ ጸብሐ ናብ መስቀል ምጥማተ ዘየለ። ስራሕ ሲኢንካ እኮ ኢኻ ትዛረብ። ልብኻ ብክርስቶስ፣ ልብኻ ብሰማያዊ ሓሳብ፣ ልብኻ ብሰማያዊ ቋንቋ ተመሊኡ እንታይ ኢልካ ተርክበሉ ነዚ ነገር እዚ? ሸተት ኢልካ ትሓልፎ። እንታይ ክትደሊ? ይቕሬታ ክሓትት እምብርከኽ ንዒ። ኣራይ። እዛ ነገር ነደቅሳ። እንድሕር ደኣ ወግሐ ጸብሐ መስቀል ምጥማት ተደለ ግን እንታይ ይብል? ዋ፣ መን ሰናፍ ትብል ማለት እዩ። ንሕና እንኮ ጎይታ ሒዝና፣ ቃል ኣምላኽ ሒዝና ድሒንና ኮይና ኢና እምበር እኮ። እወ፣ ናብ ርእስኻ ትመጽእ። ሕጂ እወ፣ ናብ ክርስቶስ ዘይጥምት ተኾንካ፣ ዋላ ነብስኻ እውን ንዓኻ ጸላኢትካ እያ። ናብ ክርስቶስ ዘይጥምት ተኾንካ፣ ናብ መስቀል ዘይጥምት ተኾንካ፣ ነብስኻ ባዕላ እውን እንታይ ትገብረካ እያ? ኣብ ሓሸውየ ተእትወካ እያ። ርኢኻ ዶ ትማሊ ሰላም ከመይ ገይራ ጠሚታትካ? እንታይ እዩ እዚ? እንታይ ፍትዊ ክሰበኽ ከለኻ ኣሜን ዶ ይብል? ኣሜን ባባ ሓንሳብ። ጎይታ ይባረኽ። ርኢኹም፣ እዚ ኣእምሮ እዚ ብመንፈሳዊ ሓሳብ ተዘይመሊእኻዮ፣ ብቓል ኣምላኽ ተዘይመሊእኻዮ፣ እንታይ ዝገብር መሲልኩም? ሸንኮለል እዩ ዘብለካ። That's why ጎይታ የሱስ ክርስቶስ ኣብ ዓለም ከለኹም ክትሕለዉ። ሃሌሉያ። ኣብ ዓለም ከለኹም ሰላም ክበዝሓልኩም፣ ኣብ ዓለም ከለኹም ሲ በቃ ምጥሓስ ክኾነልኩም፣ ምዕዋት ክኾነልኩም፣ ብጸጋ፣ ካብ ጸጋ ናብ ጸጋ፣ ካብ ክብሪ ናብ ክብሪ። ናብ መስቀል ክትጥምት ከለኻ እምበኣር ኩሉ ግዜ ክብሪ ናባኻ ዝመጽእ፣ ኩሉ ግዜ ሓይሊ ናባኻ ዝመጽእ፣ ኩሉ ግዜ መንፈሳዊ ነገር ናባኻ ይመጽእ እሞ ነቲ ኣብ ዙርያኻ ደሎ ዝባላዕ ትበልዖ ማለት እዩ። ኣምላኽ ይባረኽ። ካልእ ድማ ምርኮና እንታይ ዝኾነሉ ቦታ እዩ? ዝተመልሰሉ ስፍራ እዩ። ኣታ ጣቕዑ እባ ነዚኣ፣ ነዚኣ ጣቕዑላ እስኪ ነዚኣ። ክንደይ ጎይታ የሱስ ክርስቶስ ኣምላኽ ዝሃበና ምርኮሲ ጸላኢ እንታይ ገይርዎ ነይሩ? ወሲድዎ ነይሩ። እቲ ኩሉ ምርኮ ከዓ ኣብ መስቀል እንታይ ኮይኑ ተመሊሱ። ኣምላኽ ይመስገን። ሃሌሉያ። ጎይታ የሱስ ክርስቶስ ኩሉ ምርኮና ክመልስ መታንሲ ክሳዕ መስቀል ክሳቐ ነይርዎ። ክሳዕ መስቀል ክጽበ ነይርዎ። መሪርዎ እኮ ኣብ ገለ እዋን ኮይኑ መሪርዎ ምሽ ነይሩ ጎይታ ኣብ ገለ እዋን። ግን ንዓይ ንዓኻትኩም ይርኢ ነይሩ። ካብዚኣ ተተመሊሰ ክገብሮ ክኽእል ነይሩ እዩ። ነቲ ስቃይ ከጥፍኦ ክእል ነይሩ፣ ነቲ ዝነበረ ኩሉ ነገር፣ ናብ ፍጹም ኣምላኽነቱ 100% ምልስ ኢሉስ ንኩሉ ግን ንዓይ ንዓኻትኩም ንጥምት ነይሩ። ሃሌሉያ። እዞም ደቀይከ ጸላኢ ክበልዖም ይብል ነይሩ። እዞም ደቀይከ ናብ ሲኦል ክኣትዉ ይብል ነይሩ። እዞም ደቀይከ ኣብ ጸልማት ክነብሩ ይብል ነይሩ። ሃሌሉያ። ሽሙ ይባረኽ። ስለዚ እምበኣር መስቀል ክትጥምት ከለኻ ምርኮኻ ዝተመለሰሉ ስለ ትርኢ፣ ሃሌሉያ፣ ኩሉ ግዜ ዓወት ናትካ ምዃን ትፈልጥ። ኣሜን። ካብቲ ብዓለም ዘሎ እቲ ምሳኻ ዘሎ ከም ዝብርትዕ ትፈልጥ። ሃሌሉያ። ስለዚ ብዘይገድስ ኣብ ስራሕኻ ዘጋጥም ነገር ኩሉ ግዜ ዓወት ናትካ ምዃን ትፈልጥ። ብኹነታት ኣይትጽሎን ኢኻ። ብኹነታት ኣይትጽሎን ኢኻ። ምኽንያቱ ወግሐ ጸብሒ ናብ ምን ትጥምት ኣለኻ? ናብ መስቀል። ሃሌሉያ። ኩሉ ግዜ ናብ መስቀል ክትጥምት ከለኻ እምበኣር ንድሕሪት ምምላስ ዝበሃል ነገር የለን። እግዚኣብሔር ይባረኽ። ቆሎሴ 2:10 እንታይ ይብለና? ንሱ ርእሲ ኩሉ ሕልቅነትን ስልጣንን እዩ ኢሉ። ንስኻትኩም እንታይ ኮንኩም ኣለኹም? ብእኡ ተመሊእኹም ኣለኹም። ንሱ ርእሲ ኩሉ ሕልቅነትን ስልጣናትን እዩ። ንስኻትኩም ከዓ ቦት፣ ስለዚ ዝኾነ ይኹን ሕልቅነት ስልጣናት ሲ ናይዛ ዓለም ማለት እዩ። ናይ ሽግር ስልጣናት በልዎ፣ ናይ ሕማም ስልጣናት በልዎ፣ ናይ ስራሕ ውግእ ስልጣናት በልዎ፣ ኩሉ ስልጣናት ሕልቅነት ናይ ጸላኢ ማለት እዩ። ኩሉ ደረጃ ዘለዎ ዓይነት፣ ዝኾነ ይኹን ዓይነት ደረጃ፣ ጓሂ ዘምጽእ፣ ድኻም ዘምጽእ፣ ሓጢኣት ሒዙ ዝመጽእ፣ ሕጊ ሒዙ ዝመጽእ፣ ጉስቁልና ሒዙ ዝመጽእ፣ መርገም ሒዙ ዝመጽእ፣ ንኹሉ ሲ፣ እንታይ ገይርዎ ጎይታ የሱስ ክርስቶስ? ርእሲ ኩሉ እዩ። ርእሲ ኩሉ እዩ ንሱ። ስለዚ ንስኻትኩም ከዓ ብመን ተመሊእኹም ኣለኹም? ብእኡ ተመሊእኹም ኣለኹም። ሃሌሉያ። ስለዚ ንሱ ርእሲ ሕልቅነት ኮይኑ ንስኻ እውን ርእሲ ሕልቅነት ኢኻ። ሃሌሉያ። ንሱ ርእሲ ስልጣናት ኮይኑ ንስኻ እውን ርእሲ ስልጣናት ኢኻ። ከምኡ ዶ ይኮን ድብሎ እቲ ቃል? ስለዚ እምበኣር ወግሐ ጸብሐ መስቀል ክትጥምት ከለኻ እዚ ነገር እዩ ልብኻ ዝመልእ። ሃሌሉያ። ኣብ መስቀል ዝተገበረልካ ነገር፣ ኣብቲ ጎይታ የሱስ ክርስቶስ ኣብ መስቀል ብምስቃሉ ኣባኻ ዝመጸ በረኸት ኢኻ ትቆጽር። ሃሌሉያ። ቆጺርካ ከዓ ኣይትውድኦን ኢኻ። ኣቤት መዓልቲ መዓልቲ ክንቆጽር ተንውዕል በረኸት ኣቆጺርና እውን ኣይምወዳእናዮን ብጎይታ ዝተገበረልና ሰናይ ነገር። ሃሌሉያ። ሽሙ ይባረኽ። ስለዚ እምበኣር ኣሕዋተየ፣ ወግሐ ጸብሐ ናብ መስቀል ምጥማት ብጣዕሚ ኣገዳሲ ነገር እዩ። Every day ወግሐ ጸብሐ ናብ መስቀል ምጥማት ካብ ኩነኔ ነጻ ይገብረካ፣ ካብ ክሲ ነጻ ይገብረካ፣ ካብ ብሕጊ ምምልላስ ነጻ ይገብረካ። ኣሕዋተየ፣ ንዓና እሞ ከዓ ሓበሻ ብጣዕሚ ኣገዳሲ እዩ። ምኽንያቱ እቲ ዝመጻናሉ ባክግራውንድ፣ ምስ ኣምላኽ ተሓላሊኻ ምኻድ ኢና ተማሂርና ዓብይና መጺና። ኣይኮነን ድዩ? ገለ ተጌርካ እግዚኣብሔር ዝቕየመካ፣ ዝኹርየልካ፣ ዝሓዝነልካ ዝመስለና ዓይነት ባክግራውንድ ሒዝና ስለ ዝመጻና ሕጂ እውን ከምኡ ክመስለና ይኽእል እዩ። ቃል ኣምላኽ ግን ከምኡ ኣይኮነን። ሃሌሉያ። ብኣኻ ዝመጽእ ጽድቂ የለን፣ ንሱ ፈጺምዎ እዩ። ሃሌሉያ። እስኻ ትምልኦ ነገር የለን። ንስኻ ስነ ስርዓት ጌርካ ስለ ዝኸድካ ስለ ዘይከድካ ንዓኻ እዩ። ርኢኹም፣ ንሕና ኣነ ንስኻትኩም ብቅድስና ምምልላስና ውጽኢት ናይቲ ተማቓልቲ ኣምላኻዊ ባህሪ ምዃንና እዩ እምበሪ ንሕና ነምጾ ጽድቂ የለን። ሃሌሉያ። ኣነ ንስኻትኩም ነምጾ ጽድቂ ኣሎ ድዩ? እስኪ ኢዱ ሓፍ የብል። ኣነ መሊኤሉ እዩ፣ ንጎይታ የሱስ ክርስቶስ መሊኤሉ እዩ ዝብል እስኪ። መሊኤ ዝብል እስኪ፣ ሒዱ ወጥ የብል እስኪ። የለን። ስለዚ ንምንታይ ኢና ብጽድቂ ብቅድስና ንመላለስ? ተማቓልቲ ኣምላኻዊ ባህሪ ስለ ዝኾንና። ሕጂ ከምኡ እንድሕር ደኣ ዘይንመላለስ ኣለና፣ ኣይንማቐል ኢና ደለና ማለት እዩ። ንምንታይ ኢና ዘይንመቓቐል ደለና ድማ? ወግሐ ጸብሐ ናብ መስቀል ስለ ዘይንጥምት ደለና። ሃሌሉያ። ስለዚ ወግሐ ጸብሐ ናብ መስቀል ክጥምት የብሎ። ሃሌሉያ። እግዚኣብሔር ይባረኽ። ወግሐ ጸብሐ ናብ መስቀል ክንጥምት ከለና እምበኣር እዚ በረኸት እዚ ተወዲኡ፣ ተቖጺሩ ዘይውዳእ በረኸት ኣብ ህይወትና ይመጽእ ማለት እዩ። ኣምላኽ ዝተመስገነ ይኹን። ወግሐ ጸብሐ ናብ መስቀል ክትጥምት ከለኻ ካብቲ ብዙሕ ጎተተ ሞተት ሒዝካ ዝመጻኻ ነገር እግዚኣብሔር ተደይ ጸሊኻ ዝቕየመካ፣ እግዚኣብሔር ተደይ ኣንቢብካ ዝቕየመካ፣ ሽግር ምስ ሸገረካ ክትመጽእ ከለኻ፣ በቃ እግዚኣብሔር እምባ ኣበይ ደኣ ነርክ መጺኹ፣ በቃ ከምዚ ገለ ነገር ክንምልእ ዝደልየና ዝመስለና ኮይና ስለ ዝዓበና ኣሕዋቴ፣ ሓቂ ዶ ኣይኮነን? ባክግራውንድና ሓደ እዩ ምሽ? ከምኡ እንዲ ሓቀይ? ገለ መስዋዕት ተደይ ጌርካሉ ዝቐጽዓካ፣ ገለ ነገር ተደይ ጌርካ፣ ስዋ ተደይ ጸሚቑካሉ፣ ሽምዓ ሒዝካ ተዘይኬድካ፣ ገለ ነገር ተደይ ጌርካ፣ ገለ ነገር ተደይ ጌርካ፣ ሕጂ እቲ ባክግራውንድ ስለ ዘሎ ንዑ ክነጽሮ ክንክእል ኣለና። ኩሉ ግዜ ብጣዕሚ ኮሽሽ ክንከውን ክንክእል ኣለና። እንታይ ኣላ ደድሕረይ ዝመጽእ ንዓይ ካብ ባህሊ፣ ካብ ሃይማኖት፣ ካብ ኣተዓባብያ ሒዘ ዝመጻኹ ምስ መጽሓፍ ቅዱስ ዘይከይድ ነገር እንታይ ኢልና ክነጽሮ ፊልተር ክንገብሮ ክንክእል ኣለና። ሳምታይምስ ንሱ ሒዝና ጎተተ መተት ሒዝና ስለ ንኸይድ። እግዚኣብሔር ኣምላኽ ዝተመስገነ ይኹን። ስለዚ እምበኣር ወግሐ ጸብሐ መስቀል፣ ሃሌሉያ። መስቀል ነቶም ንዓለም እንታይ እዩ? ንዓና ኸ? ሓይሊ ኣምላኽ። ኣሜን ዶ? ኣሜን። ሓይሊ ኣምላኽ ንዓና ሓይልና እዩ ወንጌል። ኣሜን። መስቀል ንዓይ ንዓኻትኩም እንታይ እዩ? ሓይሊ እዩ። ስለዚ ኢና ድማ ወግሐ ጸብሐ ናብ መስቀል ምጥማት ዘድልየና። ናትካ ሬድ ቡል እዩ ንሱ። ክንዲኹም ሬድ ቡል ትገዝኡ? ክንዲኹም ስታርባክስ ትገዝኡ? ስታርባክስካ እዩ እሱ በቃ። ኣሜን ዶ? ኣሜን ዶ ብሩኻት? በቃ ንጎ ስታርባክስ እታ ሽም ትብለኩም ከላ ሕጂ ወግሐ ጸብሐ መስቀል። ኣሜን ዶ? ኣሜን ዶ? ጭር ክትብለኩም ከላ ስታርባክስ እልይ ኢልኩም እዛ መጽሓፍ ቅዱስ ግንጽል ኣቢልኩም ዋ፣ ዋ፣ ዋ። ኣሜን። ሃሌሉያ። ኣቶም ኣሕዋቴ፣ ማዕረ ክንዶ ካብ ንደልዮ ንበዓል ስታርባክስ፣ ንበዓል ሬድ ቡል፣ ንበዓል ገለ መለ ገለ ነገር ሶዳ ገለ ንደሊ ደስ ይብሎ እቲ ነብስና። ማዕረ ክንዶ ኸዓ ወግሐ ጸብሐ ወንጌል ኣብ ውሽጥና፣ ወግሐ ጸብሐ መስቀል ክንገብር ከለና ኸዓ በቃ ኣብ መንፈሳዊ ነገር ኢኻ ጥልቕ ትኣቱ። በቃ ኣኺልካ በቃ ብመንፈሳዊ ሓሳብ። ሃሌሉያ። ሓደ መጺኡ ሽዑ ዝኾነ ነገር ከምዚ ናይ ዓለም ነገር እውይ ስራሕ ደኣ ክንባረር እንዳተደካሲ፣ ኣይትፍራሕ ኢሉኒ ጎይታ። ኣሜን። ፕሮቫይደር ኣለና። ኣሜን። ስለ ጽባሕ ኣይትጨነቕ ዝብል ኣለና። እዚ ቃል እዚ ክወፅእ ሓይሊ ዝህልዎ መዓስ እዩ? ወግሐ ጸብሐ ወንጌል ክትሓስብ ከለኻ፣ ወግሐ ጸብሐ ናብ መስቀል ክትጥምት ከለኻ፣ ስራሕን ስጎግ እንዲያ ክብለካ ከሎ መዕረፊ ኣለና። ሃሌሉያ። ኣይትፍራሕ ዝበለና ኣለና። ኣሜን። ብውሕጅ ምስ ትሓልፍ ኣይከጥሕለካን ዝበለኒ ኣለና። ስለዚ እዚ ውሕጅ ተኾይኑ ኣይከጥሕለንን። ሃሌሉያ። ሃሌሉያ። ሓደ መጺኡ እውይ ኣሜሪካ ወድቕ ኣሎ፣ ብሪክስ ከም ዝገብሩ ኣለዉ፣ ይገለ ንሕዳ ኢልካ ኣምላኽ መስገን ኣነ ተረጋጊኤ ኣለኹ፣ ሰላመይ ዝተሓለወ እዩ። ኣሜን ዶ? ጎይታ ኣለኒ። ሕጂ እቲ ናትካ ምሳኻ ጎይታ ምህላው፣ እቲ ናትካ ዓረፍቲ እውን ኣብ ዙርያኻ ዘሎ ዕረፍቲ ይፈጥር እዩ። ሃሌሉያ። ሪኦም ኣለኹም ዶ? ሓደ ሓደ ግዜ ሰባት ቶክሲክ ክዛረቡ ከለዉ ሲ መዓስ እየ ዝርሕቕ ትብል። ከምኡ ኸዓ ንስኻ ኸዓ ሰላም ተለካ ኸዓ ሰብ ኸዓ ናባኻ ማግኔት እዩ ማለት እዩ። ናባኻ መጺኡ በቃ እዚ ዘረብኡ ሰናይ፣ ዘረብኡ ኩሉ ጽቡቕ፣ ቃል ኣምላኽ በቃ ተስፋ ዘለዎ። ኣምላኽ ዝተመስገነ ይኹን። ኣብ ኣምላኽ ዝኣምን። ኣነ ምሳኻ እየ ኣይትፍራሕ እንድሕር ኢልካ ጎይታ እንታይ ኮንካ ኢኻ ትፈርሕ? ክነግረኩም ንምንታይ ትፈርሑ? እቲ ቃል ስለ ዘይትደጋግምዎ። ወላ ኣነ እውን እንተኾይና ማለት እየ። ምስ ኣውፅኦ ኣይኮንኩን ኣነ። መንፈርፈር የብለይ በዚ። ግን እንታይ ኢና ንብል ዘለና? እቲ ነገር እቲ ክገጥመካ ከሎ ንመጋጠሚ ዝኸውን፣ መስዓሪ ዝኸውን ቃል ኣብ ውሽጥኻ ክመጽእ ተዘይክኢሉ፣ ኣብ ጸጽባሕ ነቲ ነገር እቲ እንታይ ስለ ዘይትገብሮ ዘለኻ፣ ኣብ ውሽጥኻ ስለ ዘይትሓስቦ ዘለኻ ማለት እዩ። ከምቲ እንዳ ስታርባክስ ተላግሶ፣ ከምኡ ኸዓ ናብ ቃል ኣምላኽ ስለ ዘይተላግስ፣ ናብ መስቀል ስለ ዘይተላግስ፣ ኩሉ ግዜ ኣብ መስቀል ዝተገብረልካ ነገር ስለ ዘይትሓስብ ክኸውን ይኽእል እዩ። ስለዚ ካብ ጸቡ ሎምዓንቲ እንዮ ምሕሳብና መስቀል ይኹን። ኣሜን። ምእታውና ምውጻእና ክንሓስብ ከለና መስቀል ይኹን። ኣሜን። ኣብ መስቀል ዝተገበረልና ፍቕሪ። ኣብ ፊልጵ 2:9 እንታይ ኢሉ? ስለዚ ኸዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ኣብ ኩሉ ስም እውን ልዕል ዝበለ ስም እንታይ ዝገበሮ? ዝሃቦ ኢልና ማለት እዩ። ስለዚ እምበኣር ጎይታ የሱስ ክርስቶስ ኣብ መስቀል ክስቀል ከሎ ነዚ ኩሉ ነገር ኣስማት ዘበለ ኣብ ትሕቲ እግርኻ መታን ክግዛእ፣ ድኻም፣ ሓጢኣት፣ ጽልኢ፣ ባእሲ፣ ወረ ወዲ ወረ፣ ውግእ ወዲ ውግእ፣ ሽም ኣለዎ ምሽ እዚ ኩሉ? ኣስማት ዘበለ ኣብ ትሕቲ እግርኻ መታን ክንብርከኽ። ሃሌሉያ! ኣስማት ሽም ዘለዎ ዘበለስ ኣብ ትሕቲ እግርኻ ክንብርከኽ መታንስ ጎይታ የሱስ ክርስቶስ ኣብ ትሕቲ እግሩ ኣግዚእዎ። ኣቤት እዚ ጎይታ እዚ፣ ሃሌሉያ! ፍልይቲ ፍቕሪ፣ እዛ ፍቕሪ እዚኣሲ ብዓለም ክትግመት ዘይትኽእል ፍቕሪ፣ ሃሌሉያ! ብኣእምሮ ክትብጻሕ ዘይትኽእል ፍቕሪ፣ ሃሌሉያ! ከመይ ዝበለ ድንቂ ዝኾነ ኣምላኽ እዩ። ከመይ ዝበለ ግሩም ዝኾነ ኣምላኽ እዩ። ከመይ ዝበለ ንሕና ምንም ነገር ከይገበርና ከለና እኳ ደኣ ሒቆና ሂብናዮ ከለና ሲ ዘፍቀረና። እታ ምስጢር እንታይ እያ? ቅድሚ ምስራት ዓለም ብዛዕባኻ እግዚኣብሔር መደብ ኣለዎ። ሃሌሉያ። ቅድሚ ምስራት ዓለም ብዛዕባኻ እግዚኣብሔር መደብ ኣለዎ። ሃሌሉያ። ብዘየገድስ ንስኻ ድኸም፣ ብዘየገድስ ንስኻ ክትጠልም ፈትን፣ ብዘየገድስ ዝኾንካ ኹን፣ ናቱ ፍቕሪ ግን ኣዝያ ፍሊት እያ። ምሽ ሰብ እንዳተመላላእኻዩ ንሓደ ሰብ ትፈትዎ፣ ትድውለሉ፣ ትድውለሉ፣ ምልዓል ኣብየካ። እንታይ ዳ ጠፊእኻ ተልካ፣ ዋ ብራዘር፣ ንዓይ ጥምራይ እኮ ትምልከተኒ ነታ ዓርክነት። ኣሁን ደይ ትድውል ንንብል ምሽ ሓቀይ? ወላ ኣባጻጻሕ ተላ፣ ኣነ ጥራይ ደ ክበጽሓኪ፣ እስኹም ደይ ትበጽሕኒ? ዋ፣ ንዓይ ጥራይ እኮ ትምልከተኒ፣ ኣነ እኮ ሕውነት ኢለ፣ እታ ወንጌል እያ ከምኡ ትገብረ እንደላ እምበር፣ ኣብ ከምኡ ተበጺሑ እኮ ኣነ እውን ገዛ ሒዘ ክስቕ ክብል እኽእል እየ። ጎይታ ግን ከምኡ ይኮነን። ጎይታ ግን ከምኡ ይኮነን። ብዘየገድስ፣ ሪኹም፣ ኤክስፔክቴሽን እንድሕር ኣሎ፣ መለሳ፣ ኦኬ፣ ከምዚ ከምዚ ዝገበርኩላ፣ ከምዚ ዝብል ኤክስፔክቴሽን ተሎ፣ እቲ ኤክስፔክቴሽን ተደይ ተማሊኡ፣ እንታይ ይመጽእ ማለት እዩ? ዲስትራክሽን ይመጽእ ወይ ከዓ ምጉሃይ ይመጽእ ወይ ከዓ፣ ጎይታ ግን ኤክስፔክቴሽን ኣይነበሮን። በቃ እታ ካባና ዝደልያ እንታይ ማለት እዩ? ከም ዘለዎ ነቲ ፍቕሪ ምቕባል። ብቅድስና ተተመላሊሶም ፍርቀን እተን ሓሙሽተ ትእዛዛት ተፈጺሞም እተን ሓሙሽተ ሸለል ክብሎም እየ ገለገለ ኣይኮነን ነይሩ። እቲ ፍቕሩ ኣባናሲ በቃ ኣንኮንዲሽናል፣ ከምዚ ንሕና ንደቅና ነፍቅሮም። ኣሜን ዶ? ናቱ ፍቕሪ ሲ ከመይ ነይሩ? በቃ ብዘየገድስ ንደቅና ብዝኾነ ይኹን እንድያ ዋላ ዝስበር ዋላ ቴሌፎን ሰይሮም፣ ንቆልዓ መን ኣሎ ደገ ዘባርሩ? ቴሌፎን ሰይርክ ክንዕውፅ ዝብል መን ኣሎ? ቴሌቪዥን ሰይርክ እሞ ኤርትራ ክመልሰኪ። የለን ምሽ? ደቅና ዝገበሩ ተገበሩ እንታይ ንገብር? ገለ ነገር ንሓርቕ፣ ገለ መለ ንሽዑ ጸርጸር ንብል፣ ገለ መለ። ግን ሕጂ ንቕየር ኣለና ምሽ? ኣብ ዓድና ሲ በቃ፣ እቲ ንብረት ይኸብር ዳርጋ ከይተረዳእካ ሲ ካብ ደቅኻስ ንብረት ይኸብር። ጎው ወይ ካ ተብሎ ማለት እዩ። ሕጂ ኣብዚ ንዕረ ኣለና ምሽ ቆቁሩብ? ንሳቶም ብሉጻት ከም ዝኾኑ፣ ክፈርሑ ከም ዘይብሎም፣ ክደሃሉ ከም ዘይብሎም፣ ግን ንሳቶም ይሂርካዮም ድሕሪ ግዜ፣ ከይህሮም ፈሪሖም ደይኮን ዝጥንቀቑ ሲ፣ ታሽሙ ገብሩ ማለት እዩ። ሆፕፉሊ። እቲ ቆልዓ ብመሃረምቲ ይሰምዕ እንድዩ፣ ግን እቲ ኣይድያ ተረዲእኩም ኣሎ ምሽ? ጎይታ ኣንኮንዲሽናል ዝኾነ ፍቕሪ ፍቂርና። ንብረት ስበር ኣይትስበር ጎይታ የፍቅረካ እዩ። ሕጊ ኣፍርስ ኣይተፍርስ ጎይታ የፍቅረካ እዩ። ድኸም ኣይትድከም ጎይታ የፍቅረካ እዩ። ብዘየገድስ ኣበየናይ ኩነታት ኣለኻ ጎይታ የፍቅረካ እዩ። ወላ መብፅዓ ዝኣተኻሉ ነገር እንድሕር ደኣ ሰቢርካ እግዚኣብሔር የፍቅረካ። እንቱም ብሩኻት፣ እግዚኣብሔር ከምቲ ንሕና ኣብ ዓለም ከለና ንፈልጦ ዝነበርና እግዚኣብሔር ኣይኮነን። ብግብርኻ ዝፈርድ ኣምላኽ ኣይኮነን። በካይድኻ ዝፈርድ ኣይኮነን። ከምዚ ኢልክኒ ነርክ፣ ከምዚ ኢላትኒ ነራ ኢሉ፣ ከምዚ ሰብ ምሽ እመዝነካ? ሰብ እመዝነካ ምሽ? ከይትምዘንካ ትፈርሕ? እግዚኣብሔር ኣይመዝነካን እዩ ብሩኻት። ኣይመዝንን እዩ። ነቲ ጠፊኡ ዝነበረ ወዱ እንታይ ገይርዎ? ፍርቂ ዝብፅሓኒ ኩሉ ሃበኒ ኢሉ ዝኸደ። ኣብ መፅሓፍ ቅዱስ ዘሎ። ወዲ እቲ ሃብታም ይብፅሓኒ ዝበሃል ኩሉ ሃበኒ ኢሉ ምሽ ከይዱ? ኩሉ ከዓ ዘርእይዎም መፅዩ። ከም ኣቦ እንታይ ንበልና ንሕና? ትሕንክያ ዶ? ኪድ በታ ዝመፅኻያ ተመለስ ንበልና ነይራ። ኣጥፊእኻያን ምሽ? ኣጥፊእኻ ትመፅእ ዳ ናይ ወዲ፣ ሕጂ ረእዩ። ፍሉይ ባህሪ ኣለዎ ጎይታ። ኣሜን። ፍሉይ ባህሪ ኣለዎ። ኣሜን። ፍሉይ ባህሪ ኣለዎ። ኣሜን። ክትጠፍእ ኣይደልየካን እዩ። ወላ ዘጥፋእኻ ጥፋእ፣ እስኻ ተድልዮ ኢኻ። ህይወትካ የድልዮ እዩ። ኣምላኽ ዝተመስገኖ፣ መጻኢኻ የድልዮ እዩ። ስለዚ እግዚኣብሔር ብዛዕባይን ብዛዕባኻትኩም ዝሓትኩም ሓሳብ ሰናይ እዩ። ብዛዕባይን ብዛዕባኻትኩም ዝሓስቦ ሓሳብ ፍሉይ እዩ። ካብኡ ዝተለዓለ ድማ ንወዱ ኢየሱስ ክርስቶስ በቑሪ ወዱ ስለ ስለኻትኩምን ክቐጥቀጥ፣ ክጽረፍ፣ ብዘይ ዕረፍቲ ድማ፣ ኣሎ ዘይበሃል ኣስማት ክልጠፈሉ። ካብኡ ሓሊፉ ድማ በቃ ዘስካሕክሕ ዓይነት ስቓይ፣ እንታይ ዝበሃል እቲ ዝተሃርመሉ? ጭጉራፍ፣ ብጭጉራፍ ትንፋሱ ክሳዕ ክትወፅእ ትደሊ። እዚ ኩሉ ንመን እዩ ዝርኢ ነይሩ ጎይታ? ንዓይ ንዓኻትኩምን። ዋጋ ኸፍል ነይሩ፣ ዕዳና ኸፍል ነይሩ። ምኽንያቱ ዕዳ ከይተኸፈለ ንሕና ካብ ባርነት ናይ ጸላእ ክንወፅእ ኣይንኽእልን ኢና ነይርና። ስለዚ ነተን ዕዳ እዩ ዝኸፍለን ነይሩ። ስለዚ ስለኻትኩም እግዚኣብሔር ሓሳቡ ሰናይ እዩ። እግዚኣብሔር የፍቅረና እዩ። ፍቕሩ ኣባና ድማ ሓያል እያ፣ ኣይተቋፅርን እያ ድማ። ስለዚ ድማ ንሕና ድማ ኩሉ ግዜ በዚ ነገር ዝመታን ክንምላእ እንታይ የድልየና እዩ መሲልኩም? ናብኡ ምጥማት የድልየና እዩ። ኣምላኽ ዝተመስገነ ይኹን። ስለዚ ሕማም፣ ሰዓል፣ ዝተፈላለየ ነገር ክመፀካ ከደሊ ከሎ ጎይታ የሱስ ክርስቶስ ኣብ መስቀል ተገይርዎ እዩ። ሕማመይ። እዚ ኩሉ ግዜ እንድሕር ኣብ ውሽጥኻ ተስተንትኖ ኮንካ እቲ ቃል ሓይሊ ኣለዎ፣ ስጋ እዩ ዝኸውን። ኣምላኽ ዝተመስገነ ይኹን። ኣብ ዙርያኻ ደሎ ጥምጥም ዝኾነ ነገር ብዙሕ ነገር ከሸግረካ ከሎ ቃል ኣምላኽ እናምፀኻ ናብ መስቀል ኣብ መስቀል ተፈጸመ ተባሂሉለይ። ኣሜን። ተፈጺሙ እዩ። ኩሉ ሽግርካ ኣብ መስቀል ተፈጺሙ እዩ። ስለዚ ናባኻ ዝመጽእ ነገር የለን። ንመዓስ እዩ ዝመጽእ? ናብ መስቀል ምስ ዘይትጥምት፣ ወግሐ ጸብሐ መስቀል ምስ ዘይኸውን ቋንቋኻ፣ ወግሐ ጸብሐ ኣብ መስቀል ዝተሰርሓልካ ስራሕ ምስ ዘይትጥምት፣ ምሽ ከምኡ ክንብል ጽኒሕና፣ ሰብ ነቲ ዝጥምቶ እዩ ዝመስል፣ ነቲ ዝሰምዖ እዩ ዝመስል። ስለዚ ወንጌል ትሰምዕ ተለኻ፣ መስቀል ዝኾነ ነገር ትሰምዕ ተለኻ፣ ኣብ መስቀል ተሰርሓልካ ስራሕ ተስተንትን። ድሕሪ ኣብ ስራሕ ኮይንካ ጎይታ ብዛዕባኻ ዝገበሮ ነገር ተስተንትን። ኣብ ስራሕ ኾንካ ጎይታ ስለኻ ዝተዛረቦ ነገር ተስተንትን። ጎይታ ንዓኻ ክብል ዝተጨፍጨፎ ምጭፍጫፍ ተስተንትን። እግዚኣብሔር ምኽሩን ዕላምኡን ኣባኻ እንታይ ምዃኑ ተስተንትን። እዚ ክተስተንትን ክትውዕል ከለኻ መንፈስ ቅዱስ ኣብቲ ዘለኻዮ ደበኽ ይብል። ኣምላኽ ዝተመስገነ ይኹን። ብመንፈሱ ይመልኣካ፣ ብመንፈሱ ይቓንየካ። ኣምላኽ ዝተመስገነ ይኹን። ፍሉይ ሰብ ትኸውን። ኣብ ማእኸል ብዙሓት ሰባት ኮንካ ፍሉይ ሰብ ትኸውን እሞ ንበረኸት ምኽንያት ድማ ትኸውን። ኣብ ስራሕ ኾንካስ ንበረኸት ምኽንያት ትኸውን። ሃሌሉያ። እግዚኣብሔር ይጥቀመልካ ማለት እዩ። ሃሌሉያ። ክትዛረብ እውን የብልካን። ህይወትካ ባዕሉ ምስክር ይኹን። ብርሃን ይረአ እዩ። ብርሃን እንታይ ይገብር እዩ? ይረአ እዩ። ኣምላኽ ዝተመስገነ ይኹን። ስለዚ ወግሐ ጸብሐ ቋንቋና እንታይ እዩ? ሓሳባ ስምዑኒ። ተደይኮነ ሓንቲ ሰዓት ክውስኽ እየ። ወግሐ ጸብሐ ቋንቋና እንታይ እዩ? ክዓዊልኩም፣ ወግሐ ጸብሐ ቋንቋና እንታይ እዩ? ወግሐ ጸብሐ ቋንቋና እንታይ እዩ? እግዚኣብሔር ይባረኽ። ጎይታ ይባረኽኩም። ክንጽሊ ኢና። ሃሌሉያ። ኢየሱስ ክርስቶስ ስም እግዚኣብሔር ኣምላኽ ነመስግነካ ኣለና። ሞት ኮነ ህይወት፣ መላእኽቲ ኮኑ ወይስ ገዛእቲ፣ ዘሎ ኾነ ወይ ዝመጽእ፣ ካብታ ፍቕሪ ኣምላኽ ክፈልየና ዝኽእል ሓይሊ የለን። ወይ ሓይልታት ተኾኑ እውን ካብታ ጎይታ የሱስ ክርስቶስ ስሌና ዝሞታ ሞት ክፈልየና ዝኽእል ሓይሊ የለን። ልዕል ዝበለ ወይ ትሕት ዝበለ ሓይሊ እውን ክፈልየና ዝኽእል የለን። ካልእ ፍጥረት እውን እንተኾነ ካብታ ጎይታ የሱስ ክርስቶስ ዘፍቀረና ፍቕሪ ዝፈልየና ሓይሊ የለን። ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ኣሜን ዶ? በቲ ዘፍቀረኒ እስኪ በሉ። ኣጸቢቐ ይስዕር እየ። በቲ ዘፍቀረኒ ኣጸቢቐ ይስዕር እየ። ስራሕኹም፣ ኩነታትኩም እንዳረኣኹም እዚ ቃል እዚ ምሳይ በልዎ። ሕጂ እቲ ዘሸግረኩም ዘሎ ኩነታት፣ እቲ ጸቢብኩም ዘሎ ሕማም ድዩ፣ ጓሂ ድዩ፣ ዝተፈላለየ ሃንድል ክትገብርዎ ዘይከኣልኩም ናይ ስራሕ ኩነታት ድዩ፣ ንዕኡ ነገር እንዳሓሰብኩም እዚ ቃል እዚ ምሳይ ክትብሎ ኢኹም። ኣምላኽ ዝተመስገነ ይኹን። በቲ ዘፍቀረኒ በልዎ። ኣጸቢቐ ይስዕር እየ። በቲ ዘፍቀረኒ ኣጸቢቐ ይስዕር እየ። ኣምላኽ ዝተመስገነ ይኹን። ይስዕር እየ ማለት ካልእ ቋንቋ የብሉን። ኣብ ዝኾነ ይኹን፣ ኣብ ሕማም ንስኻ ትስዕር ኢኻ። ኣብ ጓሂ ንስኻ ትስዕር ኢኻ። ኣብ ጭንቀት ንስኻ ትስዕር ኢኻ። ኣብ ድኻም ንስኻ ትስዕር ኢኻ። ኣብ መርገም፣ ኣብ ሓጢኣት ንስኻ ትስዕር ኢኻ። ኣሜን ዶ? ኣብ ጽልኢ ንስኺ ሰዓሪት ኢኻ። ሃሌሉያ። ንስኻ ሰዓሪ ኢኻ። ኣብ ሕሜት ንስኻ ሰዓሪ ኢኻ። ሃሌሉያ። ኣብቲ ንዓኻ ዝኸብደካ፣ ዝጠብቀካ ነገራት ንስኻ ሰዓሪ ኢኻ። ሃሌሉያ። ካብታ ፍቕሪ ክርስቶስ ክፈልየካ ዝኽእል ሓይሊ ወላ ሓደ የለን። ኣምላኽ ዝተመስገነ ይኹን። ጎይታ ነመስግነካ ኣለና። እዚ ቃል እዚ ብሽም የሱስ ክርስቶስ ምስ ነፍስና ምውህሃድ ይኹን። እግዚኣብሔር ምስ ናብራና ይወሃሃድ። እዚ ቃል እዚ ንሰማማዕ ኣለና። ምስዚ ቃል እዚ ብየሱስ ክርስቶስ ስም ምእታውና ምውፃእና ምሳኻ ክኸውን፣ ምእታውና ምውፃእና ንዓኻ ክንሓስብ፣ ምእታውና ምውፃእና ንስኻ ብዛዕባና ዝገበርካ ሰናይ ነገር ክንሓስብ፣ ውዕለትካ እንዳዘከርና ክንሓስብ፣ ውዕለትካ እንዳዘከርና ክነስተንትን ብየሱስ ክርስቶስ ስም ልብና ብኣኻ ይመላእ። በዚ ሰዓት እዚ ጎይታ ኣብ መስቀል ዝወዓልካልና ውዕለት ከፊልና ኣይንውድኦን ኢና። ውዕለትካ ብዙሕ እዩ ኣባና። ውዕለትካ ብዙሕ እዩ ኣባና። ንሕና ከይቀረብናካ ቀሪብካና። ንሕና ከይሰማዕናካ ንስኻ ግን እግዚኣብሔር ወድኻ የሱስ ክርስቶስ ብምልኣኽ ህይወት ዘላለም ሂብካና ነመስግነካ ኣለና። ብየሱስ ክርስቶስ ስም ይግባኣና ኮይኑ ደይኮነስ ግናኻ ስለ ዘፍቀርካና። ግባኣና ኮይኑ ደይኮነስ ግናኻ ስለ ዘፍቀርካና። ስለዚ ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር ኣምላኽ ንስኻ ናትና ነገር ደይኮንካ ትርኢ፣ እቲ ኣባና ዘለካ ፍቕሪ ኢኻ ትርኢ እሞ ነመስግነካ ኣለና። ኩነታትና ዘይግድሰካ ኣምላኽ፣ ኩሉ ግዜ ግን ድንጋጸ ካባና ብዙሕ ዝኾነ፣ ኩሉ ግዜ ምሕረት ካባና ብዙሕ ዝኾነ እግዚኣብሔር ነመስግነካ ኣለና። እግዚኣብሔር ኣምላኽ መን እሞ ኣቦ ምኾነና ንስኻ ኣቦ ተዘይትኾነና? ኣምላኽ እግዚኣብሔር ንስኻ መጺኻ ካብ ጸልማት ተዘይትመልሰና መን ዶ መድሓነና ነይሩ እዩ? ኣምላኽ እግዚኣብሔር ካብ ባርነት መጺኻ ተዘይተድሕነና፣ ወድኻ ተዘይትልእኽ፣ እዚ ባርነት ናይ ጸላኢ ናይ ዓለም ዝነበረ ከመይ ጌርና ምወጻእናዮ ነይርና? እግዚኣብሔር ኣዚና ነመስግነካ ኣለና። ኣመስጊንና ኣይንጸግበካን ኢና። ሽምካ ጸዊዕና ኣይንጸግቦን ኢና። ምክንያቱ ንስኻ ፍሉይ ኣምላኽ ኢኻ። ንስኻ ፍሉይ ኢኻ። ካብ ኩሉ ትፍለ ኢኻ ንስኻ። ሃሌሉያ። ኣብ ደቂ ሰብ ንስኻ ትጽብቕ፣ ካብ መላእኽቲ ኣዚኻ ትበልጽ፣ ምስ መን እሞ ከነመሳስለካ? ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ካብ ደቂ ሰብ ንስኻ ትጽብቕ፣ ካብ መላእኽቲ ኣዚኻ ትበልጽ፣ ምስ መን እሞ ከነመሳስለካ? ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። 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 ካብ ደቂ ሰብ ንስኻ ትጽብቕ፣ ካብ መላእኽቲ ኣዚኻ ትበልጽ፣ ምስ መን እሞ ከነመሳስለካ? ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። እስኪ ፍሉይ ኢኻ በልዎ። ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። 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 ካብ ደቂ ሰብ ንስኻ ትጽብቕ፣ ካብ መላእኽቲ ኣዚኻ ትበልጽ፣ ምስ መን እሞ ከነመሳስለካ? ፍሉይ፣ ፍሉይ፣ ፍሉይ ኣምላኽ ኢኻ። ፍሉይ፣ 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 ፍሉይ። እስኪ ምሳይ ክትብሉ፣ ብማያት ምስ ዝሓልፍ ኣምላኽ ምሳይ ኣሎ። ብውሕጅ ምስ ዝሳገር ኣምላኽ ምሳይ ኣሎ። ኣይከጥሕለንን እዩ። ኣምላኽ ምሳይ ኣሎ። ብሓዊ ምስ ዝኸይድ ኣምላኽ ምሳይ ኣሎ። ኣይከንድደንን እዩ። ኣምላኽ ምሳይ ኣሎ። ኣብ ኣዒንቲ ኣምላኸይ ብሉጽን ክቡርን እየ። ኣምላኽ ምሳይ ኣሎ። ካብቲ ኣብ ዓለም ዘሎ እቲ ምሳይ ዘሎ ይዓቢ። ኣምላኽ ምሳይ ኣሎ። ኣምላኽ ምሳይ ይሓድር፣ ኣባይ ከኣ ይነብር። ኣምላኽ ምሳይ ኣሎ። ኣብ ምእታወይ ብሩኽ እየ። ኣምላኽ ምሳይ ኣሎ። ኣብ ምውፀኢ ብሩኽ እየ። ኣምላኽ ምሳይ ኣሎ። መሶበይ ብሩኽ እዩ። ኣምላኽ ምሳይ ኣሎ። ኣብ ከተማ ብሩኽ እየ። ኣብ መሮር እውን ብሩኽ እየ። ኣምላኽ ምሳይ ኣሎ። ንዓይ ንምውጋእ ዝተሰርሐ ኣፅዋር ኣይክጠቅምን እዩ። ኣምላኽ ምሳይ ኣሎ። ንዓይ ንምድካም ዝተሰርሐ ኣፅዋር ኣይጠቅምን እዩ። ኣምላኽ ምሳይ ኣሎ። ንዓይ ንምሕማም ዝተሰርሐ ኣፅዋር ኣይጠቅምን እዩ። ኣምላኽ ምሳይ ኣሎ። ንዓይ ተስፋ ንምቑራፅ ዝተሰርሐ ኣፅዋር ኣይጠቅምን እዩ። ኣምላኽ ምሳይ ኣሎ። ንዓይ ተራ ሰብ ንምግባር ዝተሰርሐ ኣፅዋር ኣይጠቅምን እዩ። ኣምላኽ ምሳይ ኣሎ። ሃሌሉያ። እግዚኣብሔር ነመስግነካ ኣለና። ህያው ኢኻ ማእኸልና እሞ ተመስገን። መርገም ኣባኹም ኣይሰርሕን እዩ። ኩነኔ ኣባኹም ኣይሰርሕን እዩ። ሓጢኣት ኣባኹም ኣይሰርሕን እዩ። ምኽሪ ጸላኢ ኣባኹም ኣይሰርሕን እዩ። ንዓኹም ንምውጋእ ዝተሰርሐ ኣፅዋር ኩሉ መኺኑ እዩ። እግዚኣብሔር ነመስግነካ ኣለና። ሃሌሉያ። ተባረኹ። ወዲና ኣለና። መዓልትኹም ይባረኽ። ጎይታ ዝተመስገነ ይኹን። ሰላም ናብ ቤትኩም ብቅዱስ ምስዓም ሰላም እንዳተባሃልኩም ተፋልጡ ኣሕዋተይ። ዘይትፈልጦ ሰብ ክህሉ ሲ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ኣቦ ረኺበይ ንኹሉ ግዜ። የሱስ ረኺበይ ንኹሉ ግዜ። ኣቦ ረኺበይ ንኹሉ ግዜ። የሱስ ረኺበይ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ኣቦ ረኺበይ ንኹሉ ግዜ። የሱስ ረኺበይ ንኹሉ ግዜ። ኣቦ ረኺበይ ንኹሉ ግዜ። የሱስ ረኺበይ ንኹሉ ግዜ። ሓንቲ እያ ቃሉ፣ ሓንቲ እያ ፍቕሩ፣ ዘይትለዋወጥ ዝኾነ ኮይኑ። ዝኾነ ኮይኑ፣ ዝኾነ ኮይኑ። ዓቃል ኣፍቃሪ ፍጹም ዘይሕለል፣ ካብ ዝሓድገንስ ዋጋ ዝኸፍል። ዋጋ ዝኸፍል፣ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ካብ ዝድርብየንስ ዋጋ ዝኸፍል። ካብ ዝገድፈንስ ዋጋ ዝኸፍል። ካብ ዝቐብጸንስ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበይ ንኹሉ ግዜ።